እግዚኦ ራስ ብራስ ቁልቁል ኣፍካ ክደፍኣካ ብኻራ ገይረ ድቓላ። ብድኡ እንታይ ህይወት ኣሎ? እቲ ድመቀረ ነገር እኮ ዓይንኻ ዕሜትካ ክተፍስስ ከለኻ ጥራይ እዩ ደሎ። ኣታ። ውረድ፣ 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 ተወራረድ፣ ውረድ፣ ወስበር፣ ኣበይ። ዮ፣ ወትስ ኣፕ፣ ሰላም፣ ሰላም፣ ደሕና ዲኹም? ጸኒሕኩም? ቅዱስ እየ፣ ተመሊሰ መጺአ እኒአኹ። ሎማዓንቲ ሒዘልኩም መጻእኩ ቪድዮታት ንዓኹም ምሳኹም ዝናነይና ደስ ዝሰዋሪ ቪድዮታት እኒአው። ከምኡ እውን ሰገን። ኣፍካ ክደፍኣካ ብኻራ ገይረ ድቓላ ብቕትማል ስምዓካ ነይረ። ኣብዚኣ እዚኦምን ከምዚኦም ዝመሳሰሉ ቪድዮታት እኒአው። ክሳብ መጨረሻ ቪድዮ ምሳይ ጽንሑ ኢኹም። ሓድሽ ቤተሰብ ታሊኹም ለኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ስትመችኩም ላይክ ላገርኩም ጀምሮ ንኽድ እስኪ ናብ ቪድዮና። እስኪ ኣሕዋተይ መጀመሪት ቪድዮና ትኾን እስኪ ብና ዓለም ቦሻ ቪድዮ እስኪ ንጀምር። ኢሎምሲ ኢየሱስ ጎይታ ነው ይብሉኻ። ኣነ ወታደር እየ ይበልኩን። ኢየሱስ ጎይታ ምዃኑ ንፈልጥ ኢና። ጸሊ ይብሉኻ። ንዓኻ ኢለ ኣይኮንኩን ዝጸሊ፣ ንስለ ኣምላኽ ኢለ እየ ዝጽሊ። ክትርእለ። ሕጂ መግቢ ክጅምር ከለኹ በስመ ኣብ ወወልድ ወመንፈስ ቅዱስ ዘይትብሊ፣ ዘይትጽሊ። ዋ ብውሽጠይ እንደ ዝጽሊ። ሓደ፣ ክልተ፣ ሰለስተ፣ በስመ ኣብ ወወልድ ወመንፈስ ቅዱስ ዳውንኩ ድየ ክጽሊ? ብውሽጠይ ይጽሊ። ቅድሚ እታ ምግቢ ምምጽኣ ጸሎት ኣብጺሐ ኣለኹ ኦረዲ። ሽዑ እታ ምግቢ ጅምራ። ከምዚ ግበሪ። ከምዚ ኩኒ። እዋ፣ ምጽእ ኢሎም ኢየሱስ ጎይታ ነው። ብሮ፣ ወታደር እየ ይበልኩን ኣነ። ኢየሱስ ክርስቶስ ጌታ፣ ጌታ ተቐበሉ። መዓዝ ድየ ጎይታ ተቐቢለ ክውለድ ከለኹ ገና በስመ ኣብ ወወልድ ወመንፈስ ቅዱስ ኢለ ናብዛ ምድሪ ክመጽእ ከለኹ፣ ክርስትና ክጥመቕ ከለኹ ጎይታ ተቐቢለ እየ። ጎይታ ዝቕበል ናበይ እየ ክቕበሎ? ካብ ኤርፖርት ድየ ክቕበሎ? ካብ ሱዳን ድየ ክቕበል? ካብ ጎይታ ተቐበል ኢልካ ዘረባ። ኦፍ ኮርስ ተቐቢለ እየ። ብሮ ኣይትንገረኒ በቃ ተቐቢለ እየ። ክውለድ ከለኹ ተቐቢለ እየ ኣነ። ከመይ እየ ክቕበሎ? እዋ። ዓለም ቦሻ በቃ ኣስካሕኪሓ እኒኣ። ማለት ኢየሱስ ጎይታ እዩ። ኢየሱስ ተቐበሊ፣ ኢየሱስ ጌታ ነው ብላልኹም። ኣስካሕኪሕ ኣቢልኹም ኣብ መንገዲ ኣብ ብዙሕ ኣብ ላይቭ ለ ማለት እዩ። ንሓቃ እያ ማለት እዩ። ምንም፣ ኣይ ዓለም ቦሻ፣ ኤርፖርት ከይደ ድየ ክቕበሎ ይበለቲ። እሺ፣ እስኪ ሓሳብኩም ኮሜንት ላገለጽኩም ኣብ ዝደለ እስኪ ወይ ደገ ግለጽልይ። ናፍቖተይ ይገልጸልኪ? እወ። ዘይናፈቕኩ ከመይ ገይረ ክገልጸልኪ? ጊስ ናፊቕካኒ ኢኻ፣ ኣይትሓሱ። ሓሳዊ። ኣይናፈቕኩ፣ እንታይ እዩ? ኣይናፈቕኩ። ብሓይሊ። እቲ ቤተሰብ ርእየልካስ ኣይናፈቕኩኽን፣ ናፊቕካኒ። ናፊቐያ ድየ ጀምዓ? ዳርሊ፣ ናፊቐያ ድየ? ኣይናፈቕኩ። ኣታ ሜሪ ግደፍ፣ ናፊቕካኒ ኢኻ፣ ኣይትሓሱ። ብግዲ። ብሓቂ ኣይናፈቕኩ። ክኸውን ከምዚ ሓውሲ ናፍቖት ገለ ኣታዊ ወፃኢ እንዲ ነይሩ፣ ሓቂ ንምዝራብ። ግን ከምዚ ሓሳብ ክግለፅ ዝኽእል ኣይኮነን። ጋይስ፣ ስኩፍ እዩ። ኣይትሓዝሉ፣ ናይ ናፊቕዋ እዩ። ብጣዕሚ ደፋር እያ። ሓፊርኩም እኮ እዩ። ዓኽ፣ ሓፊርካዮ። ሓቅኻ ኢኻ። ኣረ፣ ኣረ፣ እምዚ የለ፣ ብግድስ ናፊቕካኒ ኢኻ፣ ኣ? ናፊቐኪ ይብለኒ ብግዲ። ኣረ፣ ተኣምር እዩ ትምሳ፣ ተኣምር እዩ። ጉድ ንሰምዕ ኢና ቀኒና። ሞኒካ እንታይ ማለት እዩ? ሸለፈታም። እውነት ነው። እናንተ ትግራዊ የኤርትራ ትግሬዎች ናችሁ። እነዚህ እኮ ዝም ብለው ስለተናገሩ ነው። ሓኾርያ፣ ሓኾርያ ትሕጉስኒ? እዛ ዘይትበሊ ተንብቢ? እንታይ ክብሎ፣ እንታይ ኢለ ክኸዶ ንገርኒ እስኪ ሞኒካ ሓፍተይ። ዜዶ፣ ዜዶ፣ ከጠልዐኒ፣ ከጠልዐኒ እንዲ እሞ። የብሉን፣ መንጢለየ። መንጢለዮ? እንዳታሰቡ። አንተ ሸለፈታም፣ አንተ ቅንቅናም ቋቋትያም ማለት ነው። ሸለፈታም። አርፈህ ቁጭ በል። ሸለፈታም፣ ሸለፈታ። ሞኒካ እያሰደብሽ ነው እኮ፣ ሞኒካ ተይ፣ ተይ በልያት። ዋ፣ ኣይተይ። ሓኾርያ፣ ሓኾርያ፣ ሓኾርያ። እሺ። ተይ ያልኳት ነው እኮ። ሓኾርያ። ተይ ያልኳት ነው። አዎ፣ ተይ በያት፣ ተይ በያት። ጥሩ አይደለም። አንተ ሸለፈታም። ሴትዮ። ዋ፣ ዝም በል፣ ሴትዮ አትበለኝ፣ ሰውየው። አፍህን ዘግተህ ቁጭ በል። አትሳደቢ። እሺ፣ ቆይ፣ እስኪ ቀጻሊ ቪድዮና ንኸድ እስኪ። ኬፍ ዘለዋ ደዋና። እስኪ ኣብዚ እኒኣ ለለ ልዕንዱ በቃ ተዑደላ፣ ማ ተዑደላ ኣይገልጾ እዛ ሰብ እዚኣ። እስኪ ብሓደ ኮይና ንሪኦ እዚ ቪድዮ። ማለት ርእይዎ፣ ማለት እስኪ ንወደዮ። ማለት ከምዚ ገይራ ዒዳ፣ ከምዚ ገይራ ሳዕሲዓ፣ ወስዋስ፣ ወስዋስ እትያ። መጨረሻው ኣይፎቴካ ኢላቶ። ማለት እዚ ሰብ እንታይ ይገር እስኪ፣ እስኪ ንረዮ እዚ ናይ ቪድዮ። ዕንዱ ፈቃሪ እዩ። ምናምን አይሰራም እንዴ? ንገረው በትግርኛ። ንገረው በትግርኛ። ይወክሎ እዩ፣ ይወክሎ እዩ። ኦኬ። ዕንዱ ዓርከይ ሰምዓ ኣለኻ? ወይኔ ጉዳይ፣ እውነቱን ነው። ዕንዱ። ምስኪናይ። እንታይ ይብለካ ኣሎ ዕንዱ ዓርከይ? ኣነ ፃወተካዮ ዘለኹ ከምዚ ከፃወተካ ኢለ እምበር ናይ ብሓቂ መስለካ ኣላ። ምስኪናይ። I swear I was joking, guys. ፈቱኒ፣ ፈቱኒ። ማርያም ንሕዝኮ ወይ ሰትዩ እኒኦ ወይ በቃ። እየቀለድኩ እኮ ነው እኔ። ኦኬ፣ አንቺ ንዕንዱ ትፈትዋለሽ? ኣባሪ። ጓደኞች እኮ ነን። እኔና አንዱ ጓደኞች ነን። ምን ማለት ነው ጓደኛ? ቤስት ፍሬንድ ማለት ነው። ልግበር ጌራስ ቤስት ፍሬንድ ማለት እሞ ቤስት ፍሬንድ ማለት እኮ ቤስት ፍሬንድ ናይኻ ችግርኻ ተማኽራ፣ ናትኺ ችግርኺ ትማኸሩ ማለት እዩ። ከምዚ ላውሱ ይተሓሰሱ። እስኺ ኣብ ወስዋስ ኣቲኺ፣ ኣብ ካሊእ ሙድ ኢኺ ኣቲኺ እኒኣ ክስብ። እንታይ ጌርካ? እንታይ በዲልኪ? እዋ። ወላ ሓንቲ ችግር ዝበሃል የለን። ንገሩና፣ ወላ ሓንቲ። እኔ አልገባኝም። ማለት ኣብ ፍቕራ ጠብ ምስ ኣበለቶ፣ ቤስት ፍሬንድ እዩ፣ ጓደኞች ኢና ምናምን። ታለንት ገይረ እያ። ታለንት ገይረ። ሳለንት ተቀበለት። ምስኪናይ። እንዴ? አንቺ የኔ ቆንጆ፣ የኔ ቆንጆ ምን ኣይ፣ የኔ ቆንጆ፣ ሕዚ ቤስት ፍሬንድ ኮይና ሳሚ ጌራ የኔ ቆንጆ፣ የኔ ቆንጆ ትለካ። ኖ፣ ኖ፣ ኖ። ኣደጋ ይዛኸል። ሆንክብኝ? ምን ነው? ስምዑ። ትዕውደላ ኣብዚ ደለ። ምን ነው? ምን ነው ማሬ? ምን ነው? ምን ነው? ምን ነው? ምንድን ነው እሱ? ኧረ፣ ኧረ፣ ምስኪናይ። ኣሕዚንኒ፣ ማርያም፣ ኣሕዚንኒ። ምንድን ነው? Why are you crying? ليش تبكى? ليش تبكى? በቃ ኣይፍሉጥ ሰኺሩ እዩ እኒኦ። ማለተይ ዝፍሉጥ ጨቢሱ እዩ እኒኦ። በቃ ኣብ ካሊእ ሙድ እዩ እኒኦ። ብቻ እስኪ ሓሳብኩም እስኪ ኮሜንት ላገለጽኩም። ኤሪትሪን ጣጣ መዓን ነው። እዞም ዓዲ ጓል ክጽዕኑ ሞት እዮም። ኣንቺ ዝበሃል። ኣንቺ? እኔ ነው? ኣይኮነን፣ ነታ ሓንቺ። ነታ ሓንቺ ሓሪፍቲ እያ። ካኽላ ግደፈና፣ ቀደም ዶ ተባሂልካ ንኣኽለካ። ንስኻስ ኣምሓርኛ ትኽእል? እወ ክእል፣ ማራ ኢኻ ማን መጻጺ። ንስኻስ ኣምሓርኛ ትኽእል ኢኻ? ኣንታ እወ ክእል። እስከ ባኒ ብኣምሓርኛ እንታይ ይበሃል? ዋይ፣ እዛ ቀላል፣ ዳቦ። እስከ ካብዚኣ ሸውዓተ ዳቦ እዚኣ እስከ ምጻእ። ኖርማል። እስኪ፣ አንድ፣ ሁለት፣ ሶስት፣ አራት፣ አራት፣ አምስት። ስድስት። ሰላም፣ ዳቦ፣ አምስት። ሸውዓተ ኢሉ በቃ፣ አምስት ክልተ ተሰሓሒቱ። ሕጂ ኸኣ ሁለት። አንድ ፌስታል። ማለቴ አምስት እና ሁለት ሰባት ይሆናል። ማለቴ ስድስት ሰባት ማለት ምፍላጥ ስለቻለን ሁለት ኢልዎ። ኣሕ፣ ኣማርኛ፣ ኣሕ። ነታ ሰበይቲ ኸኣ ሓቲተያ እኮ ሰዓምኒ ኸኣ ኢለያ ፈሊጠ እንታይ ደኣ፣ እንታይ ከም ትብል ኢለ። ኣንታ ሸላ ደፋር ባ ኢኻ። ዋ፣ ቀዳም ደኣ እስኻ ዘይኮንካ ትደልየኒ ዘለኻ፣ ኣነ እንድየ ንዓኻ ክደልየካ ደኣ። ዋ፣ ናይ ጎንደር ከይህልወክሲ እንታይ ኮይኑ ተሓወይ ድዩ ዋ፣ ተናዕበ ዳዊት። ዋ፣ ከምኡ ከኣ ተራዳዲእካ እኳ እዛ ዓለም ትሕለፍ። እሞ እዚ ደኣ እሞ ተኺልካ ናብ ሰዓምኒ ጠሪካ፣ ናበይ ክንረዳዳእ? ዘራ፣ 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 ሰዓምኒ፣ ዋ። ገሊኦም ምስ ፍሉያት እዮም። ቅድሚ ባዕልኻ፣ ቅድሚ ባዕልኻ ሰብ ኣብ ገዛ ሰበይቲ ዲኮንካ ኬድካ? ዋ፣ እንታይ ረእዮ እዚ? ዋ፣ እንታይ ረእዮ ኢለ፣ ዋ። ናይ መሰገን፣ ኣብ ቅድሚ ሕጂ ተራኺብና ስለ ዝነበርና ተረዲኻኒ፣ ኣሕዋት ኢና ኢለ እምበር ኣነስ ወደይ ከፍቅረካ። ደፋር እያ፣ ማቲ። እንዲያና ሰዓምኒ፣ ዋ። ሸላ ከቢድ ሰብ። እስኪ ማዘር ለለብዚ ንረእየን እስኪ። ሞቸን። ዋው። ኣይ፣ ኧረ። ዋው፣ ዋው። እዚኣ ሓሪፍቲ እያ ማለት እዩ። ብሽፎን ኮይኑ፣ ሽፎን ገይርክን ምናምን ጅም ተኣትያ ምናምን፣ ባህልና ንምፍላጥ እዩ ኢልና ንሓሰብ ብፖዚቲቭ። እስኪ ሓሳብኩም ለኮሜንት እናገለፅኩም እስኪ ላብ ቀፃሊ ቪድዮ ኢና ንኸድ። ቦሻዓይ ኣይርእስኻ ይቦሻዕ። ኣብዚ እኒኦ ከዓ ሪከርድ ከይትገብረኒ ርእሲ ሓሚመ እየ ዘለኹ ሎማዓንቲ። ዘረባ ኣይተብዚ። ኣለም ቦሻዕ። ሓሚመ እየ ዘለኹ ርእሲ። ማይ ኣዝማሪኖ ኣብየት። ርእሲ ሓሚመ እየ ዘለኹ። በቃ ንሕደጋ ርእሲ ሓሚማ እያ ናይ ኣለም ቦሻዕ እያ። እስኪ እዚ እኒኦ ሓውና ከዓ ዝስረያ። This is to all my Habesha people, okay? እሺ። What do you choose? እሺ። ቅጫ or ሕምባሻ? ሕምባሻ። ዋ። ኣሚ ጌርኩ ወዳደር ቅጫና ሕምባሻ ሳሚ ጌርኩም ወዳደር። ኣነ ሕምባሻ። እስኪ ቅጫ ትፈትዩ ተኣሊኹም ሰዓት ለለ ወይ ሕምባሻ ትፈትዩ እስኪ ኮሜንት ሓሳብኩም ላገለጽኩም። ሓደ ሰብኣይ ሲ ንወዱ እንታይ ይብሎ መሲልኩም? ዝወደይ ኣነ ምስ ሞትኩ ሲ፣ ክልተ ነገር ጥራይ እየ ዝደልየካ ገለ ይብሎ። እንታይ እየን እሞ ገለ ይብሎ። ኣነ ምስ ሞትኩ ዝወደይ እቲ ሓንቲ ምስ ሞትኩ ካልሲ ከይቆርር ትመልሰለይ። ወላ ይምት ምስ ሞትኩ መይቲ ይቆርርን ይቁሪ ይስምዖን እዩ ወላ ይበልኳ እምበር ግድን ግን ትገብረለይ ኢልዎ። እታ ካልኣይቲ ከዓ ብሪፍ ደብዳበ ክፅሕፈልካ እየ እሞ ነታ ደብዳበ ቀዳማይ ባዕልኻ ተንብባ ግድን ሸዓ ገለ ኢልዎ። ኦኬ ገለ ይብሎ። እቲ ሰብኣይ ኣምላኽ ኣቢልዎ መዓልቱ ኣኺሉ ምስ መጠ፣ እቲ ሬሳ ናብቶም መራሕቲ ሃይማኖት እሞ ይኸይድ። እቲ ወዲ ሽዑ፣ ካልሲ ገዚኡ ናብቱ ነቲ ሬሳ ክፍት የብሎ እሞ ክመልሰሉ እቶም መራሕቲ ሃይማኖት ይብዎ፣ "እንታይ ትገብር ኣለኻ?" ገለ ብልዎ። "እዘን ካልሲ ክመልሰሉ ደልየ" ገለታት ገለ ይብልዎ። "ዋ፣ እዚ ካልሲ ክትመልሰሉ ይትኽእል ኢኻ፣ ኣብ ሃይማኖትና ክልኩል እዩ፣ ፍቑድ ኣይኮነን። ሰብ ጥርሑ መፂኡ፣ ጥራሕ ነብሱ መፂኡ ጥራሕ ነብስኻ ይኸይድ። ስለዚ ክልኩል እዩ" ገለ ይብልዎ። ዋ፣ ክመልሰሉ እየ እሞ ግድን እየ መብዛዕትኡ ኣትየሉ ገለ ብሎም፣ "ና ናይ ክውን ወይ ከዓ ሓላፍነትና ክነውርድ ኢና" ገለ ይብልዎ። "ኦኬ፣ ንስኹም ሓላፍነትኩም ካብ ተውርዱስ ኣነ ገዲፈ ኣለኹ" ገለታት ይብሎም። ይገድፎ ብሓፂሩ፣ ናብታ ካልኣይቲ ኣቡ ሓደራ ዝበሎ ይኸይድ። ንሳ ከዓ እታ ደብዳበ ስለ ዝነበረት፣ እታ ደብዳበ ሽዑ ከምዚ ትብል ነይራ፣ ከምዚ ኢሉ ፅሒፉ ገዲፉሉ ማለት እዩ። "ርኢኻ ኣለኻ ዝወደይ፣ ኣነሲ ካብዛ ምድሪ እዘን ካልሲ ከማን ክወስደን ኣይከኣልኩን" ኢልዎ። እዚ ኩሉ ከለና እዘን ካልሲ ከማን ክወስደን ኣይከኣልኩን ግን ምሳይ ኢልዎ። ሕጂ ኣሕዋት እንታይ ክብለኩም ደልየ ኣነ፣ ኣብዛ ምድሪ ትወስዶ ጭራም ነገር የለን። የለን። እታ ዝጸበቐት ሰበይትኻ ኣይትወስዳ፣ እቲ ዝጸበቐ ዝነፍዐ ሰብ ኣይትወስዶ፣ እቲ ዝኸበረ ንብረትካ ኣይትወስዶ፣ እቲ ትፈትዎ ንብረትካ ኣይትወስዶ። ኣብዛ ምድሪ ትወስዶ ጭራም ነገር የለን። ሓንቲ ትወስዳ እንተልያ ተግባራትካ ጥራይ እዩ። ኣብ ምድሪ ትገብሮ ዝነበርካ ተግባራት ንሱ ጥራይ ኢኻ ሒዝካዮ ትኸይድ። ምኽንያቱ ኣብ መወዳእታ በቲ ፈጣሪኻ፣ በቲ ትገብሮ ዝነበርካ ተግባር ስለ ትፍረድ ተግባርካ ጥራይ ኢኻ ትወስዶ። ጸልመተ ይጸልምትካ፣ ዝጸበበ ይጽበብካ፣ ወላ ኩሉ ነገር ጸላም ኮይኑ ይሰማዕኻ። ደኣ እምበር እዚ እቲ ዝኸፍአ ውሳነ ክትገብሮ ዘይብልካ ነገር እዩ። ኣብ ምድሪ ምስ ደቂ ሰባት ኣየሰማምዓካ፣ ኣብ ሰማይ ምስ ኣምላኽ ኣየረዳድኣካ። እዚ እቲ ሓደ ዝኸፍአ ነገር እዩ። ወላ ይጸልምትካ፣ ድሕሪ ጸላም እዩ ጸሓይ ዘሎ። እዚ እኮ ኣነ ዝብለካ ዘለኹ ሓቂ ኣይኮነን። ባዕልኻ ትሪኦ፣ መዓልታዊ ትሪኦ ጋህዲ እዩ። ድሕሪ ጸላም ኣይኮነት እንድያ ጸሓይ ትበርቕ። ኩሉ ሰብ እኮ ነናቱ ሽግር ኣለዎ፣ ነናቱ ጸገም፣ ነናቱ ጸላም ዝኾነ ገጻት ኣለዎ። ግን ዓቕሊ ገይሩ ተጸቢዩ፣ ተስፋ ገይሩ ጽዒሩ ሓሊፍዎ እዩ ምሳኻ ጎኒ ጎንኻ ቅድመኻ ድሕርኻ ዝኸይድ ዘሎ። እንታይ ኣምጽኦ እስኻ ኣብ ሕማቕ ውሳነ ትኣቱ? ንቁሩብ ሰዓታት ንኸይትጽበ፣ ንቁሩብ ሰዓታት፣ ንቁሩብ መዓልታት፣ ንቁሩብ ኣዋርሕ ንኸይትጽመም ክትብልስ ኣብ ከምዚ ዓይነት ነገር ክትውስን፣ ኣብ ከምዚ ዓይነት ነገር ክትኣቲ? ናይ ደቂ ሰባት፣ ደቂ ሰባት ብኢን ዋኒንካ ክተጥፍእ። ወላ ይጸልምተካ፣ ወላ ዓቕልኻ ጽበብካ። ሓደ መዓልቲ ግን ብዓቕሊ ተጸቢኻ ብርሃን ከም ዘሎ እመን። ግድን ኢኻ ኣሎ። እዚ ወሪድካ ዘሎ ስምዒት፣ ስምዒት እዩ። ሓደ ግዜ ብርድኢት ናትካ ክጠፍእ እዩ፣ ክሃስስ እዩ። ብኻልእ ዓይነት ፐርስፐክቲቭ ጌርካ ክትሪኦ ኢኻ ነቲ ኣጋጢሙካ ዘሎ ሽግር። ኩሉ ነገር ከዓ ሓላፋይ እዩ። ንግዜኡ እዩ መሪር እምበር። ነዚኣ እናበልኩ ሰላምን ጥዕናን ይምነ ኣሕዋት። ኣሜን። ብሻቶም ወችኩም ኢለ ይሓስብ ከምዚ ዓይነት ቪድዮ ለምጣኽልኩም። ደስ በሃሊ እዚ ቆልዓ ደስ በሃሊ ትምህርቲ ሂብና። እስኪ ተተመችኩም ሓሳብኩም ኮሜንት እናገለፅኩም እስኪ ላብ ቀፃሊ ቪድዮና ንኸድ። ብዲቡ እንታይ ህይወት ኣሎ? እቲ ድመቀረ ነገር እኮ ዓይንኻ ዓሚትካ ክተፍስስ ከለኻ ጥራይ እዩ ደሎ። ኣታ እዛ ኮይተ ሰድባ ነበርና። ናይ ብሓቂ እቲ ድመቀረ እቲ ብጣዕሚ ኣብ ህይወት ማለት እዩ ካብ ውድጥዕም ወላ ሓደ ነገር ሓሳዊ እዩ። ዝኾነ ሰብ መዓር በሊዑ ይፈልጥ እዩ፣ ሽኮር ቅሒሙ ይፈልጥ እዩ፣ ገለገለ ምሽ። እቲ ድመቀረ ህይወት ኣበይ ከም ዝነበርካ እውን ክትፈልጦ ክተለልዮ ደይ ትኽእል ነገር እንድሕር ኣሎ እሱ ጥራይ እዩ። ኣብታ ናይ መወዳእታ ጫፍ ማለት እዩ። ኧረ ሰዚ። ማእከል ዲኻ ትፈትዊ? ኣነ ትፈልጥ። ኧረ። ሰብ ረቢሽካ፣ ሰብ ረቢሽካ፣ ሰብ ሕማቕ ኣሎ ግደፎ። ዋላ ከዓ እዚኣ። ሰብ ትርብሽ ኣለኻ፣ ይርደእካ ኢለ እምበር ሰብ ሕማቕ ኣሎ። ሕማቕ ኣለኹ ኣሊ ትብል ተገዲስ። ትመፅእ ዶ? ኖ። ማለተይ ሰብ ረቢሽካ ሰብ ሕማቕ ኣሎ እንዲያ ኢላቶ። እሳ ሕማቕ ኣለ፣ ላብ ካሊእ ወስዋስ ይትዋ። ከራይ ኮኪተይ ከናፍርክ፣ እዞም ጀላዓት ከናፍርክ እናመ- ጥራሕ ኢልካ ናቱ ከንፈር ኣይትምፃእ ኸዓኒ። እዞም ጀልዓት ከናፍርክ ከመይ ድዩ ክመፅኦም ነይሮም? ድልዚ ኮይኖም ኣይስምዑን እዩ ዘንጠብጥቡ እምበር። ለዘይ። መሊእኻ ፅድቕ ድሕሪኣ ዘለኻ። ምንጠብጠቢ። ይናገር እዩ ዝወዲ ማረ፣ በቃ ጠኒቆ። ዋ። ኣብ ካሊእ እቲ ዋሓ ዘቃ። ኣታ ንስኻስ ምስልኻ ይረአ፣ ገለ ይረአ፣ ንዓይ ባእታ ትሕዘኒ ኣለኻ፣ እንታ ወዲ። እንታይ ገይረኪ? ትርእየኒ ኢኻ። እንታይ ገይራ? ጠኒቆ ሓያል ሰብ፣ ኣ? ዓርኪ ገለ ኣለኪ ድዩ ወላ ሲንግል ሆዘ? ከመይ መስል? ዋ፣ ከም ሲንግል እምበር ከምቲ ኣጠማምታኺ ከምቲ ዘራርባኺ ሲንግል ዋ። እ? ከምኡታት። ያ። ከመይ እሞ ትረኽብኒ ንዓይ? ጽቡቕ። ኣነ እውን ሲንግል እየ ባዲ። ዋ፣ ታወንካ። ጋይስ፣ ታብታባ። ወረን የበልዎ። ሲንግል እያ። ኧረ፣ ኧረ ሸላ። መጀመርያ መቸም ክትምርዖ ተኮይንካ ሓንቲ ጓል ክትሕዝ ኣለካ። ስለዚ ክትድውር ከኣ ኣለካ። ደዊርካ ኢኻ ክትሕዝ ዘለካ። ማለት ኣነ ደዊረ ኣይክእልን እየ ነይረ። ዮናስ ዝበሃል ዓርከይ ኣሎ ግን ኣደዋውራ ንገረኒ ንብሎ። ሕጂ ምሽ ኣሎ ከይድካ ትዛረብ ኣታ ኣሪ ዓርከይ። ኣታ ደዊረ ስለ ዘይክእል ክዛረብ ስለ ዘይክእል እኮ እየ ከምኡ ዝብለካ ኣለኹ። ሓጻር ዶ ክነግረካ? ሓራይ። ትኸይድ ምሽ ክትፍትና እንዲኻ ትደሊ ዘለኻ እንታ ጓል። እወ። ኮፍ ምስ በልካ ሰለፋ ትሕዛ። ሽዑ ኸ ስቕ ተይላ እንዳደየብካ እንዳደየብካ ማእሙና ግበሮ ሕተታ ሽዑ። እዋ፣ እዋ፣ ሓራይ ኢለ ምኽሩ ሒዘ ይኸደልኩም። ወዮ ጓል መጽያ ኮፍ ትብል፣ ከመይ እሞ ደሓንና ጽቡቕ ገለ ቀዱ ድሕሪ ዕላላት ሰለፋ ቀብ ሓፍ ኣቢላ ኢለይ፣ ኣሮን ፍቕዲ 6 ምዕራፍ 4። ኦ፣ ኦ፣ ኦ። ክደግማ ግን ኣለኒ። ሕዝ ሓፍ ኣቢላ፣ ኣሮን ኣይትሰምዕን ዲኻ? መዝሙር ዳዊት ፍቕዲ 6 ፍቕዲ 4። ኦ፣ መቸም ደይትኸውን ኮይና ተመሊሰ። ንዮናስ ረኺበ፣ ስማዕ እንዶ እስኻ። ዋ፣ ከምዚ ይግበር ኢልካ ንዓይ ከተጽርፈኒ? ክትገርመካ ናይ ቤተክርስትያን ኮይና እያ ጸኒሓ። እንታይ እያ ኢላትካ? ሒዘያ ኢደይ ሰሰ እንድያ ፍቕዲ 6 ምዕራፍ 4 ክትብለኒ ውዒላ። እሞ ንርኣያ እንዶ እንታይ ትብል? ግንጽል ኣቢልና ተንበብናያ እንታይ ጸኒሓ? ድላይኩም ክትረኽቡስ ቅድም ሕተቱ። ኧረ ሰብ ብጣዕሚ። ዋው። እስከ ብዝለለ ሼር ቱ ነሽነሽ ቲቪ ይብሎ። ጎጉል ማለት ነሽነሽ ኣብ መዓስከር ዓርኪ ነይራቶ ዶ? ጎጉል ለለ መልሲ ይብኒ እዮም። መን ነሽነሽ? ነሽነሽ እዩ። ነሽነሽ እዩ እቲ ጋዜጠኛ እንተኾይኑ ነይራቶ እያ። ሕጂ ግን ሲንግል እዩ ዘሎ። ነሽነሽ፣ ነሽነሽ ጎጉል ምስጢር ኣውፂልካ። ምስኪናይ ነሽነሻ። ሲንግል ኢለ ኣሎ ሕዝላ። ኣብ ለለ እስኪ ማዘር የላን ኢላ ካብ ኣርማድዮ ብርጭቆ ኣውፂኤ እናሰተኹ ማዘር መፅያ ምስ ረኣየትኒ። እዝግዮ ሰብኣይ እንተኾንካ ኣብ ሆላንድ እየ። ሚም ትኽእሉ ኢኹም ብቻ። እስኪ ናብ መጨረሻ ቪድዮና ክኾን ደላ ሰገን ሓደ ሓደ ቪድዮታት ኒው እስኪ ርኢናዮ ንምምፃእ። ሰብኣይ እንተኾንካ ኣብ ሆላንድ እየ ዝነብር፣ ምሳኻ ምፃእ፣ ራስ ብራስ ቁልቁል ኣፍካ ክደፍኣካ ብኻራ ገይረ። ድቓላ ብቕትማል ስምዓካ ነይረ። ኣብዚኣ ኣለኹ ናይ ጎይታ ናይ ኣምላኽ ኣለኹ። እዚኣ ከምኣ ዘይፈቱ ኣነ ከምኣ ኣይፈትዋን እየ። ኣነ ሰገን ሓፍተይ ንዒ ኩላትና ጎይታ ደቂ ኣምላኽ ስምዓኒ ኪሮስ ወዲ ንዓና ኪሮስ፣ ነግረካ። ኩላትና ደቂ ኣምላኽ፣ እሺ? እዚ ትዛረብዮ ዘለኺ፣ እዚ ትዛረብዮ ዘለኺ ናይ በሎ። ኣተዓባብያኺ እዩ ንዓኺ በዲሉ። ኣተዓባብያ ኣይኮነን፣ ሓደ ጋር ለኪምካ ክጠፍእ ወዲ ሰበይቲ። ገዲፈዮ፣ ገዲፈዮ ወዲ ጎታ ዓርኪ። ቆርባዕ። ኣይምሰላን እየ። ደረጃ ኣይኮነትን። ወይ ንዑ ጫማ ሳልሳይ ወራ ክፉእ። 10 ዓመት ሲንግል ክፉእ እየ፣ ክፉእ ፍቱሕ። ብቻስ ከም ዝረአኹም ወይ ኣብዚ ለዚ እስኪ ናይ ሲንግል መሓዝትን ኣዕርኽትን ፀገሞም። ዘስሕቐኒ ናይ ሲንግል ኣዋልድን ኣወዳትን ቀንዲ ፀገሞም ከምኦም ሲንግል ነርካ ኣፍቃሪት ምስ ሓዝካ ናይ ወዳት እሳ ምስኣ ሞር ግዜ ኢኻ ትሕልፍ፣ ንዖም ሸለል ክትብሎም ኢኻ ጅምር፣ ቴሌፎን ሳ ትድውለልካ። ሽዑ እንታይ እዮም ዝብሉኻ? ብጣዕሚ እዮም ዝጸልዋ ነታ ጓል። ብኣንታይ እዛ ጓል እዚኣ ማራ ምርጥ ጓል ዘላልካ እንታይ ክንድዚ ቴሌፎን ትድውል? ግዜኻ ሸለል በላ፣ ዓጸዋ እንዶ ምሳና ግዜ፣ ናቶም ግዜ እያ ትወስደሎም ዘላ። ደስ ኣይብሎም። የለይ። ናታ ሕማቕ ነገር ጥራይ እዮም ዝነግሩ። ጸኪ እዮም ዝኾኑ ብዛዕባ። ናታ ኢሎም ምስ ኣፍቀርካ እንታይ ጸገም ኣሎ? ኣፍቃሪት ምስ ሓዝካ ናታ ጽቡቕ ነገር ከም ዝተገበርና፣ ከም ዝተበለትኒ ስእልካ ንገር ንገር እዩ ዝመጸካ። እሶም ከይተረድኦም ይቐንኡ እዮም ዘለዉ። ስለ ዝቐንኡ ከዓኒ በቃ ጽቡቕ ነገር ኣይነግሩኻን እዮም። ኣብ ናይ ኣዋልድ መዓት ድራማ ዝተገብረን ዘይተገብረን እየን ዝነግረን ንመሓዙተን። ሲንግል ተኾይነን እንተን መሓዙተን በቃ፣ "ኣቲ እንታይ ክንድዚ ግዜ ዝድውል? በጃኺ ግዜ ባ፣ ዋ፣ ማራ ኣብዚሕዎ እምበር ሕጅስ ክንድዚ ይቆጻጸረኪ?" ምሸት ደው ኢልካላስ ኣፍቃሪትካ ምሸት ድውለላ። እንታይ ደኣ? መዓስ ደኣ ክትድውለላ እሞ? ምሸት ድውለላ ትኽእል፣ ንግሆ ድውለላ ትኽእል። በቃ ደስ ኣይብለኒ። እቲ ምንታይ? እሰን ምስአን ትሕልፍዮ ዝነበርኪ ግዜ እዩ ዝወስደለን ዘሎ። እዚ ነገር እዚ ደስ ኣይብለኒ። ሶ ነዚ ነገር ዝተረዳእተን ደቂ ኣንስትዮ፣ ስፔሻሊ ሲንግል ተኾይነን እንተን መሓዙትክን ካብአን ኣድቫይስ ተደይ ተቐበልክን ይምረጽ። እቶም ደቂ ተባዕትዮ ካልእ ኢኹም። ስፔሻሊ ፕሊስ ግን እተን ደቂ ኣንስትዮ ኣይንቀበል። ክነግራክን ከለዋ እንታይ ዝነግራክን? They feel bad። እስኺ ጽቡቕ ትሕልፊ ኣለኺ። ዋላ እኮ እንዳፈተዋኺ ግን ሲንግል ምዃነን እየ ተዘክርየን ዘለኺ። ሓቒፉ ስዒሙኒ እንድሕር ትብልየን ዘለኺ፣ you know፣ ይቐዳ። ኣይደልዩ እዮም። እቶም ኣወዳት ካልእ ኢኹም፣ ፕሊስ ነዚ ነገር ዝተረድኡ። ከምዚ ነገር ኣጋጢሙኩም ይፈልጥ? ምስ ነገርኩሞም በቃ ናይቲ ኣፍቃሪትኩም ወይ ድማ ናይቲ ኣፍቃሪኺ ሕማቕ ጥራይ ዝነግሩኩም ኣብ ከባቢኹም ኣጋጢሞም ይፈልጡ? እስኪ ኣብ ኮመንት ሴክሽን ጸሓፉ። ናብ ካልኦት ከዓ ሸር ግበርዎ። ናቶም ኤክስፒሪየንስ መታን ከቐምጡ። I love you all. Peace and love. ፕሊስ ግን ካብ ሲንግል ፍሬንድስኩም ርሓቑ። ተዘይተቐበልኩም ኣድቫይስ። I love you all. ደገ ደገ። እስኪ ብቻ ሓሳብኩም ኮሜንት ላቕመጥኩም። ዮ ጋይስ፣ ናርማንት ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።